ሰላም፣ ከመይ ቀኒኹም? ኣስማይት ፍጹም ብርሃነ ካብ ኣበም ስቱድዮ። እዛ ስእሊ ሞ ተዓዘብዋ፣ ኣየንቲ ህንጻ ኢልኩም ትግምቱ? በሉ፣ ከም ናይ ዝሓለፈ ንገለ ካልኢታት ምዛ ስእሊ ክገድፈኩም እየ። ገሚትኩማ ዶ? ዋላስ ከም ናይ ብቐዳም ኢኹም ተዋጢርኩም ተሪፍኩም? ደሓን ብዘየገድስ፣ ኩሉ እቲ ሓበሬታ ባዕለይ ቀሪበልኩም ኣለኹ። ብሚኒስትሪ ዞባዊ ምምሕዳር እያ ትፍለጥ። መብዛሕትኹም ግን በዛ ስም እዚኣ ኣይኮንኩምን ትፈልጥዋ። ኣብ 1920 ብኣርክቴክት ፓውሎ ሪቤልዮ ተነዲፋ፣ ብመሃንድስ ሰበስታንዮ ፓሰኒሲ ምስ ተሃንጸት፣ ብኮመሳረ ተድላ ሓማሴን እያ ትፍለጥ። እዛ ህንጻ እዚኣ፣ እቲ ኣብ ግዜ ጥልያን ብጎደና ንጉስ ቪቶርዮ ኢማኑኤል ሳልሳይ ዝጽዋዕ ዝነበረ ጎደና፣ ሕጂ ግን ብጎደና ኤርትራዊት ኣደ ተተኪኡ ዘሎ እያ ትርከብ። ህንጻ ኮመሳረ ተድላ ሓማሴን ሓደ ካብቶም ኣዝዮም ኣገደስቲ ህንጻታት ናይ መግዛእታ እዋን ኮይና፣ ነቲ ሕጉስ ዝኾነ ሕብረት ናይ ሮማኒስክን ረናይዛንስን ዓይነት ቅዲ ህንጻ እያ ተንጸባርቕ። ካቴድራልን ኣስመራ ቲያትርን እውን ነዚ ቅዲ እዚ ዘንጸባርቓ ህንጻታት እየን። መበቆላዊ ዕላማ መህነጺኣ ድማ ኣብ 30ታት ኣብቲ ኣስመራ ቅልጡፍ ምዕባለ እተርእየሉ ዝነበረት ግዜ፣ ከም ቀዳመይቲ ምምሕዳራውን ኣውራጃውን ቤት ጽሕፈት ናይ ኣውራጃ ሓማሴን ኮይና ንኽተገልግል ተባሂላ እያ። እዛ ህንጻ እዚኣ ጥርኑፍን ጽፉፍን ዓቐን ዝሓዘ ቅዲ ናይ ረናይዛንስ ኤራ ኮይኑ፣ ክልተ ዝተዛነቐ ሰጥ ዝበለ ቅርጺ ነቲ ቀንዲ መእተዊ ማዕጾ ናይ ታሕተዋይ ደርቢ ብምሕጻር፣ ካብኡ ተበጊሱ ናብ ቬራንዳ ዘውጽእ ንእስ ዝበለ መሳልል ይርከቦ። ኣብ ቅድሚኡ ድማ ኣብ 30ታት ዝተሃንጸ ንዓይኒ ዝማርኽ ስፍራ ኣታኽልቲ ይርከቦ። መናድቕ ናይዚ ህንጻ እዚ ኣብ ሰለስተ ዝተፈላለየ ጋድማዊ ኣእማን ዝተሰረተ ኮይኑ፣ ብሕጡብ ተነዲቑ ዝተኸበ መሳኹቲ ድማ ኣለዎ። እዚ ህንጻ እዚ ካብ ታሕተዋይ ደርቢ ዘሎ መሳኹቲ ጀሚሩ ናብቲ ኣብ ላዕለዋይ ደርቢ ዘሎ ዓንድታት መሳኹቲ ተኸቲሉ ናብ ላዕለዋይ ክፋል ናይዚ ህንጻ ብናይ ሉል ቅርጺ ተወቒሩ ኣብ ናሕሲ ይበጽሕ። ኩሎም መሳኹቲ ናይዛ ህንጻ እዚኣ ብክቢ ዝተጠወየ ከፋት ቅርጺ ክህልዎም ከሎ፣ ምልኩዓት ቀጠንቲ ዓንድታት ድማ ናብ ሰለስተ ክፋላት ይኸፍሎም። እምበኣር ንሎማዓንቲ ሒዘያ መጽየ ዝነበርኩ ህንጻ ድማ እዚኣ ትመስል ነይራ። ካልእ መዓልቲ ካልእ ህንጻ ሒዘ ክሳብ ዝመጽእ ድማ ሰላም ቅነ።